close till I get up. Time is barely on our side. I don't wanna waste what's left. The storms we chase are leading us, and love is all we'll ever trust. Yeah, no, I don't wanna waste what's left. اوكي زغوركم سمعتكم تزولكم لو معلتها ميكيركا نحن موبايل باسورد تسبر مالتي هري اي كان انجليزيا ميكيركا هارد ريست تقبر مالتي اكثر هارد ريست. اوكي مجمريا عند موبايل لمن يو هارد ريست داخل ملكنا زغوني يكون هارد ريست زلان عند موبايل لابنت وي تا موبايل فيروس تملمو كل نجر مصقان تابيكا كنا حدش لكل نجر كيفكا كنا حدش تكملات تدلها ويكا باسورد مصطفى كبزز حقاطاميتاتك باسورد مصطفى للمغنيات كترسعوا عليها انا ابنت أسرت جزء باسورد تغير لما ترسعوا ويكا نوح جزء تفليخات نبرموش أو خلا جزء تمليسكا ترسعوا تغير ويكا بنقات أميتاتك كالسر تتعمل لايدو يبكامو وي باسورد خير نجرك خير ويكا ساترسعوا تغير لكن جزء تفليخات أميتات زهر ريسيرش بلدلو تقاملو ندفافا مالتي هاد ريسيرش تقامدين زبل حتى تقاميو معرفة قدرات له هجي انتي تقدراتو تلنا كل جزء عند موبايل بهاد ريسيرش تحليفا تزنه برداتا مالت سئل خون يخيل فيديو خون يخيل ولا كان دوكيمنتس خون يخيل سخلو يطفئ مالتي كالون زي اكاونتس مالتي كم على جوجل اكاونتس خون يخيل زي ماسنجر ايمو فيسبوك جيميل جرزا مثلا يطفئ مالتي كان يحدش ده ريسيرش مسجرنا كان حدش كان صعنا مالتي يجي أقداسي دوكيمنتس كلوانا هلا تقدرين كا هاد ريسيرش نحب لنا يو كال كإله ويكا كال خال أسرع راحة كعرياز خلط له هينو نبكال تكنيشان غير مالتي كل جزء فولت أذلنا زهاد ريسيرش كبير نجار يكونن ببعتاو نجاري كل سب فولت أزقبايو كل جزء ببعتاو نجار نفلت علينا موبايلاتنا هميجرنا قال بوقتها زخنس بعلنا محياش نقبر مالتي إذا تمرتها نعوز علمي نتقب إيدنا دولو نتو موبايلنا دولو بزي زخون حاجز بزي زخون مسارحي نقبر نخيل نجارات بعلنا نقبر زمهري مدبيو أقدر استخوينو كم تزولكم شير لايك سبسكرايب أما قبارة يتحمقوا مالتي أوكي بقطعنا مدبيك حلف لو مالتي نعم سامسونج زيتو كوري مغنياتو كموبايل موبايل هارد ريسيت يفعلاليهم تكنوناتنا كيدالون هواوي كمان كوموناتنا كيدالون نوكيا جل كودال كان ناتنا لون لو معلتين أبتزبس حسب زيت كاملا سامسونج موبايل مالتيو درجة عالمون تنزبس ها أبغى أقول جزر كمان السنة دابا كانوا تقولين جزء ترخينها وعلى هواوي كنت كفن في التنين مزام مالتي أوكي هاد ريسيت قبال كله تقولين يا باسورد مسمار مالتيو باسورد بحيل هم يجيرك سيركات أو تسيرك هنول كنا نت باسورد سي تفا كمو شو نتا موبايل كتكملات دل كتكملات وين كات على لك أنا بزن ريو حجيب وكيرنا هنا ريست نقبر أوكي نمن موبايل هاد ريست تقبر لاتينا أوريجينال موبايل سامسونج تكون على أفيك ديك سعر اليوزي أجي ده حيرة زوجكم حبريتا أب أوريجينال جن أب كلن سعر هذا أجي تا موبايل أوريجينال تكون على هاد ريست كم كيتو هنا كم تزولكم هاد ريست كم نمو داتا مرجع مصدر لنا زيادة أرجمت كم يتوهد لنا سلمتاي داتا من الوقت أجداس خلوا الناس تسهل داتا خلوا الكلنا هاخل جزء أم ميمور زلوا مالت ميموري إكسترنال ميموري نأتي إكسترنال ميمور زلوا والحنتي قوي أبتي إكسترنال ميمور مالتي سئلي جل تلقيني والحنت قوي كني أبتي إنترنال دلوا توش أدولين كل جزء تتنكفي مالتي إنجي أبتي ميمور لا توين تأجد أساس ولا نجار والحنت أجمع يقولون ريسات كن جبران خلينا والحنت تقول أتي يقولون مالتي أوكي أبصرح من حلف الجمرة هاد ريسات نجبر كلنا باسورد أبينا له فتينا مس أبينا نبت مسرح نجمر كلنا نت كل جزينا تمويل بيننا نجمرة أوفينا نجبر تمويل أوف كمل كلنا بار أوف نجبر شعوم مالت شادون نجبر نعطوا نتسلم مالت شعوم تاني نجبر كل جزء
ኣብ ሳምሶን 3 መጠወቕ ኣለዋና ተንሰለስተ መጠወቕ ንብለና ኣለና ኸዓ ተቐዳሚቲ እታ ፓወር ባተን ትበሃል ብእንግሊዝኛ ማለት እዩ ብኣና ኸዓ መወልዕን መጥፍእን እስከንበላ ብተኻልኢት ኸዓ እታ ዋት ኢና ንብላ ናይ ድምፂ ማለት እዩ ወይ ከዓ ብእንግሊዝኛ ኸዓ ፓወር ቮሊዩም ኦን ወይ ከዓ ቮሊዩም ዳውን ትበሃል ብሓፈሻ ኸዓ ቮሊዩም ባተን ትበሃል ማለት እዩ ተሳፂታ ናይ ታሕቲ ሆም ባተን ትበሃል ማለት እዩ ኩሉ ግዜ ኣብ ታሕቲ ኣብ ማእከል ዘላ ማለት እዩ በዘን 3 እዚአን እቲ ሃርድ ሪሰት ዝበሃል ብዘይ ካልእ ዝኾነ ተወሳኺ ንገብሮ ኢና ማለት እዩ መጀመርያ ፓወር ኦፍ ጌርና ኣለና እዛ ሞባይል ብ3 ጣብዕን ከዓ ኣብዚ ንቅጥቃሰን ፀናሕኩ እታ ፓወር ኦፍ ትበሃል ኩሉ ግዜ ወይ ከዓ ፓወር ባተን ትበሃል እታ መወልዒት ማለት እዩ ኣብ የማናይ ወገን ኣብ ላዕሊ ትርከብ ኮይና እታ ናይ ድምፂ ከዓ ኩሉ ግዜ ኣብ ፀጋማይ ወገን ኣብ ላዕሊ ዘለያ ብተወሳኺ እታ ሆም ባተን ትበሃል ከዓ እታ ኩሉ ግዜ ንፈልጣ ኣብ ታሕቲ ዘለያ ሰለስቲአን 3 ፃልዕትና ንሕዘን ኣብ ሓደ ግዜ ማለት እዩ እቲ ስራሕ ይጅምራሉ ማለት እዩ ሰለስቲአን ፀቐጥናየን ኣብዚ ክንፍንዎ የብልናን ከነፍኩሶ የብልናን ኣትዩና ንሕዞ ኣለና ሰለስቲኡ ሽዑ ኩሉ ግዜ ከምቲ ንቡር ሓንቲ ንመወልዕ ስለ ትጠቅም እታ ሞባይል ክትውላዕ ክጅመርያ ኩሉ ግዜ ሞባይል ክትውላዕ ከላ ምልክት ትበንያ እቲ ምልክት ከዓ እንታይ እዩ ሳምሶን ዝብል ሎጎ ናይ ሳምሶን ይመፅእ ማለት እዩ እቲ ሎጎ ምስ መፀ ማለት ሳምሶን ዝብል ፅሑፍ ደሎ ከምዚ ከቢ ዝመስል ቅርፂ ምስ መፀና ነታ ናይ መወልዒ ሒዛደና ፅኒዕትና ንፍንዋ ተንክልተ ግን ቆቢዕ ንፀርሕ ኣለዋ ንገለ ሰከንድስ ሽዑ እቲ ንቡር ኣዋላል ዓደ ይኮነት ክትቅፅል ካልእ ኢንስታሊንግ ሲስተም ኣፕቱዴት ገለ ዝብል መስርሕ ክትሓልፍ እያ ማለት እዩ ኣብኡ ምስ በፅሐት ሰቂልና ኢና ንሪኣ ትቐፅል ድሓር ኖ ኮማንዶ ክትመፅያ ማለት እዩ እቲ ኖ ኮማንዶ ዝበሃል ዘሎ እቲ ኣብ ባምቡላ ዝመስል ቀጠልያ ሕብሪ ዘለዎ ቅርፂ ምስ መፀና ካብኡ ፀኒሑ ሽዑ ድሓር ቁሩብ ሰከንድታት ከዓ ምርጫታት ክመፀና እቲ ስክሪን ፀሊም ይኸውን ኣብቲ ስክሪን ሽዑ 7 ዝኾና ምርጫታት ይመፀና ማለት እዩ ናይ ኖ ኮመንድ ገለ ካብቲ ምርጫታት ሕጂ ሪቡት ሲስተም ናው ዝብል ኣሎ ሪቡት ቡት ሎደር ዝብል ኣሎ ኣፕላይ ኣፕ ቱ ዴት ፍሮም ኤስዲ ካርድ ዝብል ኣሎ ፓወር ኦፍ ዋይፕ ዳታ ፋክተሪ ሪሰት ገለ ዝኣመሰሉ ከምኡ ዝብሉ 7-8 ዝኾኑ ምርጫታት ኣለዉ ካብዚኦም ኩሎም ሕጂ ንዓነ ዘድልየና እቲ ዋይፕ ዳታ ወይ ከዓ ፋክተሪ ሪሰት ዝበሃሉ እዩ ነዚ ሕጂ ኩሉ ግዜ ነዚ ምርጫታት ካብ ላዕሊ ንታሕቲ ይውተር ኢሉ ዘሎ ከነንቀሳቕሶ ብየኒና ነንቀሳቕስ ተይልና ብኢድና ኣይኮነን ንትንክፎ ነቲ ታች ስክሪን ከምቲ ንቡር ንገብሮ ዘይኮነስ ኣብዚኣ መሳርሒ ንጥቀመላ ከምተን ዝበልኩን እዘን እታ ፓወር ባተንን እታ ቮሊዩም ባተንን እያ ፓወር ባተን ትበሃል ዘላ እታ መወልዕን መጥፍእን ክንዲ ኦኬ ኢና ንጥቀመላ እታ ቮሊዩም ባተን ከዓ እታ ናይ ድምፂ ማለት እዩ እሳ ከዓ በታ ናይ ድምፂ መውተን ትንክፋ ኣለና እንተኮይና ንታሕቲ ትወርድ በታ ድምፂ መወሳን ትንክፋት ኣለና ኮይና ንላዕሊ ትቕፅል ማለት እዩ ሶሪ ሓንቲ ዝረሳዕ ኩልኩም ኩሉ ግዜ እታ መጀመርያ ዝበልኩም 3 ክንጥውቃ ከለና ኩሉ ግዜ ነታ ናይ ድምፂ ብየኒና ንጥውቃ ብማእከል ኣይኮንና ንጥውቃ ብታሕቲ ይኮንና ንጥውቃ በታ ድምፂ መወሳኺት ብላዕሊ ኢና ንጥውቅ ሕጂ ሰብ 3 ጠዊቀይና ኣለኹ እንታይ ኮይኑ ደይቅፅለለ ይብልኹ ግን ኩሉ ግዜ ክነስተውዕል ኣለና ናንሳ እተን ካልኦት ኣብ ድላይና ንጥውቅ ንኽእል ኢና እታ ናይ ድምፂ ግን ብላዕሊ በታ ድምፂ መወሳኺ ክኸውን ኣለዎ ማለት እዩ ኦኬ ንቐፅል ከምዚ ቀፅልና ሕጂ ናብቲ ሓሊፍናያ ፀናሕና ክንቅፅል ከምታ ዝበልኩኹም በታ ናይ ቮሊዩም ባተን ማለት እዩ በታ ናይ ድምፂ ብታሕቲ ንወርድ በታ ንጉደሊት ናይ ድምፂ ጌርና ንታሕቲ ገፅና እቲ ምርጫታት ቁፅሪ 1 ክሳብቲ መወዳእታ ቁፅሪ 8 ተውዘና ንሕና ዘለየን ግን ካብተን ምርጫታት ሓንቲ ያሳኻ ዋይፕ ዳታ ወይ ከዓ ፋክተሪ ሪሰት ትብል ዘላ ኣብኣ ኣቲና ከሽዑ በታ ፓወር ኦፍ ከዓ በታ ናይ ፓወር መውልዒትን መጥፊእትን ከዓ ኦኬ ንብል ማለት እዩ ኦኬ ንስበልና ሕጂ ክተሕልፈና ሓሊፋትና ምርጫታት የትበና ክድምስሶ ኩሉ ክድምሰስ ትብለካ ኖ ወይ የስ ገለ ዝብል ኣሎ ምርጫታት ሕጂ ካብቲ ኖ ገዲፍካ ነቲ የስ ተኣቱ ማለት እዩ የስ ኩሉ ደሊት በልዮም ምስ በልካያ ወይ ከዓ ኣብ ገሊኡ የስ ጥራሕ ክኸውን ይኽእል እዩ ኣብቲ ገሊእኻ የስ ተወሳኺ ደለዋ ከዓ ኩሉ ደሊት ክገብሮ የገለ ዝብል ኣሎ ንዕኡ ትመርፅ ማለት እዩ ነቲ የስ ዘሎ ምስ ሓለፍካ ሽዑ እዚ ከዓ ከምቲ ዝበልኩም ዝዚአን ከዓ በተን ክልተ መጠወቂኻ ትቕፅል ቀፂልካ የስ ምስ በልካ ሽዑ እቲ መስርሕ ዳርጋ ተወዲሉ ማለት እዩ ካብዚ ሓሊፍና እንታይና
ቁርብ ጊዜያት ወስድያ ሪቡት ሲስተም ናውትብለካ ሽዑ ሪቡት ሲስተም ናውትብላትካ ሽዑ ኣብቲ መጀመርያ ናይ ዓዳ ትምለሳላ ማለት እዩ ሪቡት ሲስተም ናውትብላ ማለት እዩ ሽዑ ካብተን ምርጫታት ትምለሳላ ማለት እዩ ትንቡር ከም ናይ ዋሕድ ሽዑ ተወሊዓ እታ ሞባይል እታ ዝነበረት ሞባይል ዘይኮነት ፀንሓና ሕጂ እታ መጀመርያ ካብ ዓዳ ክትመፅእ ከላ ዝነበረት ሞባይል ማለት እዩ ሓዳሽ ተሓዲሳ ኩሉ ዝነበረ ኣፕሊኬሽናት ጠፊኡ እቲ መጀመርያ ምስኣ ዝመፅእ ናይ ዓዳ ኣፕሊኬሽናት ጥራይ ኩሉ ፀሪዩ ኣብዚ ግዜ እዚ ሕጂ እታ ሞባይል ዝኾነ ዝተሰከሞት የብላን ዝኾነ ቫይረስ የብላን ዝኾነ ዘየድሊ ፋይልስ የብላን ገለ ማለት እዩ ፅረይቲ ኮይናላ ግን ከምቲ ዝበልኩም ኣገዳሲ ዳታ ነርቶ ኮይንካ ኣት ዘ ሴም ታይም ካ ስኻ ጠፊኡሎ ማለት እዩ እንጂ ፋክተሪስታት ኣገዳሲ ክንፈልጦምን ግቡእ ናይ ማለት ነገራት ሸለልናዮም ንኸይንኸውን ወይ ከዓ ከቢድ ነገር ጌርና ንወስዶ ንኸውን እሱ ግን ኣገዳሲ መባእታውን እዩ ኣብ ሞባይል ዘሎ ነገር ክሳብ ዝኾነ ክንጥቀመሉ ግድን እዩ ዝኾነ ተወሳኺ ትምህርቲ ይደልን እዩ ዝኾነ ተወሳኺ ነገር እውን ንዕኡ መስርሒ ኣድልየናን እዩ ኩላ በታብታ ሞባይል ዘለያ ሕጂ ነዚኣ ኣይሎም መዓልቲ መደበ እዚኣ ትመስል ነይራ ክንጥቀመሉ ኣገዳሲ ኮይኑ ክንረኽቦ ከዓ ተስፋ ኣለኒ ክንፈልጦውን ግዴታና ኮይኑ ስለዝስማዕና ክንፈልጦውን ኣብ ዝኾነ ኣጋጣሚታት ከዓ ንሰብ ክንምህረሉ ኣገዳሲ እዩ ኦኬ ንሎም መዓልቲ ዘደለኽዎ መደብ እዚኣ ነይራ ባይ ዘ ወይ ኣገዳሲ ኮይኑ ተረኺብኩሞ ከምቲ ወትሩ ንብለኩም ሼር ላይክ ሰብስክራይብ ኣይትግደፉ ቴንክ ዩ ባይ ባይ